ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣብ ኣፍሪቃ ሓደ ካብ ዝዓበዩ ውድድራት ቅድድም ብሽክለታ ዝኾነ ዙር ሩዋንዳ ዓመት 2023 ኤርትራ ትርከበን 20 ሃገራውያን ጋንታታትን ክለባትን ንክሳተፋ ተሓርየን ዕድመ ከም ዝቐረበለን ወግዓዊ መርበብ ሓበሬታ እቲ ውድድር ኣፍሊጡ። ኤርትራ እውን ድሮ ንዝቐረበላ ዕድመ ተቐቢላ ክትሳተፍ ምዃና ምግላጻ ፕሬዚደንት ኮሚሽን ቅድድም ብሽክለታ ሩዋንዳ ሜሩዘ ዓብደላ ገሊጹ። ኣብ ኣፍሪቃ ናይ 2.1 መለክዒ ዘለዎ ክልተ ዙራት ጥራይ እዩ ዘሎ፣ ዙር ትሮፒካል ኣሚሳ ቦንጎን ዙር ሩዋንዳን። እዚ ንመበል 15 ግዜ ካብ 19 ክሳብ 26 ለካቲት ዝካየድ ዙር ሩዋንዳ ብሓፈሻ ሸሞንተ መድረኻት ይክልዎ። ኣብ ዝሓለፈ ዓመት ተቐዳደምቲ ብሓፈሻ 937 ኪሎ ሜተር እዮም ሸፊኖም ነይሮም። ኣብዚ ናይ ሎሚ ዓመት ግን ኣብ ክልተ መድረኻት ምምሕያሻት ብምግባር ሓፈሻዊ ርሕቀት ናብ 1129 ኪሎ ሜተር ክብ ክብል ክኢሉ ኣሎ። ኣብ 2022 ኣብ ዝተኻየደ ዙር ሩዋንዳ፣ ኤርትራዊ ናትናኤል ተስፋጽዮን ምስ ኢጣልያዊት ክለቡ ድሮን ሆፐር ኣንድሮኒ ጄካቶሊ ብምዃን ንኻልኣይ ግዜ ተዓዋቲ ብጫ ማልያ እቲ ውድድር ክኸውን ምኽኣሉ ዝዝከር እዩ። ናትናኤል ተስፋጽዮን ኣብ 2020 ነቲ ውድድር ተዓዊትሉ ምንባሩ ዝዝከር ኮይኑ፣ ዙር ሩዋንዳ ኣብ 2019 ናብ ደረጃ 2.1 ከብ ካብ ዝብል እቲ እንኮ ነቲ ውድድር ክልተ ግዜ ዝተዓወተሉ ተቐዳዳማይ ክኸውን ክኢሉ ኣሎ። ብሓፈሻ ዙር ሩዋንዳ ናብ ደረጃ 2.1 ክብ ኢሉ ካብ ዘካየዶ ኣርባዕተ ውድድራት ኤርትራውያን ነቲ ሰለስተ ክዕወትሉ ክኢሎም እዮም። ኣብ 2019 መርሃዊ ቅዱስ፣ ኣብ 2020 ከምኡውን ኣብ 2022 ናትናኤል ተስፋጽዮን፣ ኣብ 2021 ድማ ስጳኛዊ ክርስቲያን ሮድሪገዝ ክዕወትሉ ክኢሎም። ግጥማት ዋንጫ ዓለም ቀዳም 26 ሕዳር ብኣርባዕተ ግጥማት ቀጺሉ ውዒሉ። ኣቐዲመን ሃገራውያን ጋንታታት ኣውስትራልያን ቱኒዝያንን ኣብ ስታዲየም ኣልጀኑብ ገጢመን። ኣውስትራልያ ኣብ ቀዳማይ ጸወታ ኣንጻር ፈረንሳ ክትርታዕ እንከላ፣ ቱኒዝያ ድማ ኣንጻር ዴንማርክ ማዕረ ምፍልላያ ዝዝከር እዩ። እዘን ጋንታታት ናብ ዝቕጽል ዙርያ ክሓልፋ እንተኾይነን ሓንቲ ነዚ ግጥም ክዕወታሉ ናይ ግድን እዩ ነይሩ። ናብ ጸወታ ምስ እንምለስ፣ ኣውስትራልያ መበል 23 ደቂቕ ብመንገዲ ዱክ ብዘመዝገበታ እንኮ ሸቶ ተሓጊዛ ኣብ ልዕሊ ኣፍሪቃዊት ሃገር ቱኒዝያ 1-0 ተዓዊታ። ኣውስትራልያ በዛ ዘመዝገበታ ዓወት ናብ ዝቕጽል ዙርያ ናይ ምሕላፍ ተኽእሎኣ ትንፋስ ክትሰኹዓሉ እንከላ፣ ብኣንጻሩ ቱኒዝያ ናብ ዝቕጽል ዙርያ ናይ ምሕላፍ ተኽእሎኣ ኣጥቢባቶ ኣላ። ኣብዛ ጸወታ ኣካፋሊ ኣውስትራልያ ኣሮን ሞይ ብሉጽ ተጻዋታይ ናይዚ ግጥም ተሰይሙ። ድሒረን ሃገራውያን ጋንታታት ፖላንድን ስዑድ ዓረብን እየን ገጢመን። ስዑድ ዓረብ ኣብ መኽፈቲ ጸወታ ንኣርጀንቲና ረቲዓ ናብዚ ግጥም ክትኣቱ እንከላ፣ ፖላንድ ድማ ኣንጻር ሜክሲኮ ማዕረ ተፈላለየ 1 ነጥቢ ሒዛ ፋልማይ ዓወታ ንምምዝጋብ ናብዚ ግጥም ኣትያ። ኣብ መበል 39 ደቂቕ ዘለንስኪ ካብ ሌዋንዶውስኪ ንዝመጸቶ ኩዕሶ ናብ ሸቶ ቀይርዋ። ናይ ቀዳማይ እብረ ጸወተአን ኣብ ኣጋ ምዝዛሙ ስዑድ ዓረብ ፍጹም ቅላዕ ረኺባ። ኣልዳውሰሪ ሓላፍነት ወሲዱ እኳ እንተሃረማ፣ ንሓላው ልዳት ፖላንድ ቼዝኒ ክስዕሮ ኣይከኣለን፣ ባኺና ተሪፋ። እቲ ግጥም ብ1-0 መሪሕነት ፖላንድ ንዕረፍቲ ኣምሪሑ። ድሕሪ ዕረፍቲ ኣብ መበል 82 ደቂቕ ሮበርት ሌቫንዶቭስኪ ብጌጋ ተኸላኸልቲ ስዑድ ዓረብ ንዝረኸባ ኩዕሶ ብዝግባእ ተጠቒሙ ንዓወት ፖላንድ ዘበሰረት ካልኣይቲ ሸቶ ኣመዝጊቡ። እዛ ሸቶ ንሌቫንዶቭስኪ መበል 77 ኣህጉራዊ ሸቶኡ ክትከውን እንከላ፣ ኣብ ዋንጫ ዓለም ድማ ናይ ፈለማ ሸቶኡ እያ። ኣብዛ ግጥም ተኸላኸላይ ፖላንድ ማቲ ካሽ ብሉጽ ተጻዋታይ ናይቲ ግጥም ተሰይሙ። ተዓዋቲት ዋንጫ ዓለም 2018 ሩስያ፣ ፈረንሳ ኣንጻርታ ኣብ ግጥማት ኔሽንስ ሊግ ክልተ ግዜ ዝሰዓረታ ዴንማርክ እያ ገጢማ። ፈረንሳ ኣብ መኽፈቲ ግጥማ ንኣውስትራልያ ረቲዓ 3 ነጥቢ ሓፊሳ እያ ናብዚ ግጥም ኣትያ። ብኣንጻሩ መጋጥምታ ዴንማርክ ኣንጻር ቱኒዝያ ነጥቢ ተመቒላ እያ ኣንጻርታ ክብራ ንምዕቃብ ናብ ቀጠር ኣምሪሓ ዘላ ፈረንሳ ገጢማ። ቀዳሞት 45 ደቂቕ እዘን ክልተ ሃገራውያን ጋንታታት ካብ ፈተናታት ሓሊፈን ሸቶ ከመዝግባ ኣይከኣላን። ንዕረፍቲ ብናይ ሓባር ውጽኢት 0-0 ተፈላልየን። ድሕሪ ዕረፍቲ ኣብ መበል 61 ደቂቕ ኬልያን ምባፐ ሃገራዊት ጋንታ ፈረንሳ መሪሕነት ናይቲ ግጥም ዝሓዘትላ ሸቶ ኣመዝጊቡ። ኬልያን ምባፐ ንጀስ ፎንታይን ተኸቲሉ ካልኣይ ፈረንሳዊ ተጻዋታይ ኣብ ሰለስተ ተኸታተልቲ ግጥማት ዋንጫ ዓለም ሸቶ ዘመዝገበ ተጻዋታይ ኮይኑ። ድሕሪ 7 ደቂቕ ሸቶ ምባፐ ክሪስቲያንሰን ንዴንማርካውያን ናብ ጸወታ ዝመለሰቶም ሸቶ ኣመዝጊቡ። ጸወታ ንኽዛዘም ናይ ደቂቕ ሕቶ ጥራይ ምስ ተረፎ ኬልያን ምባፐ ካብ ግሬዝማን ዝተላእኸት ኩዕሶ ብነብሲ ገጭዩ ንዕኡን ንሃገሩን ካልኣይቲ ሸቶ ኣመዝጊቡ። ምባፐ ምስ ዚዳን ብምምዕራይ ብሸውዓተ ሸቶታት ዝለዓለ ኣመዝጋቢ ሸቶ ሃገራዊት ጋንታ ፈረንሳ ኣብ ውድድራት ዋንጫ ዓለም ኮይኑ። ድሕሪ ዝተረኣየ ፍሉይ ፍጻመ ብዘይምንባሩ እቲ ግጥም ብዓወት ፈረንሳ 2-1 ተዛዚሙ። ኣብዛ ግጥም ክልተ ሸቶ ዘመዝገበ ኬልያን ምባፐ ኮኸብ ተጻዋታይ ናይቲ ግጥም ተሰይሙ። ፈረንሳ በዚ ዓወት ተሓጊዛ ኣብ ግጥማት ኣውዲጋ ምሕላፍ ቦታኣ ኣውሒሳ ኣላ። ግጥማት ዋንጫ ዓለም ሰንበት 27 ሕዳር ብኣርባዕተ ግጥማት ቀጺሉ ክውዕል እዩ። በዚ መሰረት ሃገራዊት ጋንታ ስጳኛ ኣንጻር ጀርመን፣ ክሮኤሽያ ኣንጻር ካናዳ፣ ቤልጁም ኣንጻር ሞሮኮ፣ ጃፓን ድማ ኣንጻር ኮስታሪካ ክጻወታ እየን። ሃገራውያን ጋንታታት ስጳኛን ጀርመንን ዘካየዶ ጸወታ ብኣግኡ ኣቓልቦ ኣፍቀርቲ ኩዕሶ እግሪ ስሒቡ ዘሎ ጸወታ እዩ። እዘን ክልተ ሃገራውያን ጋንታታት ኣብ ዋንጫ ዓለም ኣርባዕተ ግዜ ክራኸባ እንከለዋ፣ ጀርመን ኣብ ክልተ ግጥማት ክትዕወት እንከላ፣ ስጳኛ ድማ ሓንሳብ ተዓዊታ። ኣብ ሓንቲ ግጥም ድማ ማዕረ ተፈላልየን። እዘን ክልተ ሃገራውያን ጋንታታት ኣብ ኩሎም ውድድራት ኣብ ዳሕረዎት ሸውዓተ ግጥማት ጀርመን ሓንሳብ ጥራይ እያ ተዓዊታ። ኣርባዕተ ግዜ ብስጳኛ ተረቲዓ፣ ኣብ ክልተ ድማ ማዕረ ተፈላልያ። ጀርመን ኣብ ዳሕረዎት ኣርባዕተ ግጥማታ ኣብ ዋንጫ ዓለም ኣብ ሰለስተ ተረቲዓ። ስጳኛ ኣብ መኽፈቲ ጸወታኣ ንኮስታሪካ ዘዕነወትሉ ናይ 7-0 ውጽኢት ኣብ ታሪኻ ኣብቲ ውድድር እቲ ዝገፍሐ ውጽኢት ዘመዝገበትሉ እዩ። ኣብ ዋንጫ ዓለም 1950፣ 2002 ከምኡውን 2006 ስጳኛ ኣብ ክልተ መኽፈቲ ግጥማታ ኣብ ዋንጫ ዓለም ዓወት ኣመዝጊባ። ስጳኛ ኣብ ዋንጫ ዓለም 16 ሸቶታት ብመንገዲ ፍጹም ቅላዕ ኣመዝጊባ። እዚ ድማ ኣብ ታሪኽ እቲ ውድድር እቲ ዝለዓለ ይገብሮ። ሃገራዊት ጋንታ ጀርመን ድሕሪ ዋንጫ ዓለም 1990 ብመንገዲ ፍጹም ቅላዕ ሸቶ ተመዝጊቡ ኣይፈልጥን እዩ። ስጳኛ ንኮስታሪካ 7-0 ኣብ ዝሰዓረትሉ ግጥም 81% ዕብላለ ጸወታ ኣመዝጊባ። እዚ ኣሃዝ ድማ ነቲ ኣብ 2010 ብኣርጀንቲና ተታሒዙ ዝጸንሐ ክብረ ወሰን ናብ ረብሓኣ ለዊጣቶ ኣላ። ኣርጀንቲና ኣብ 2010 ንግሪክ ኣብ ዝሰዓረትሉ ጸወታ 80.3% ዕብላለ ጸወታ ነይርዋ። ሃገራውያን ጋንታታት ቤልጁምን ሞሮኮን ኣብ ዋንጫ ዓለም ሓንሳብ እየን ተራኺበን። ኣብ ዋንጫ ዓለም 1994 ኣብቲ ግጥም ድማ ቤልጁም 1-0 ተዓዊታ። እዘን ሃገራውያን ጋንታታት ኣብ መጋቢት 2008 ኣብ ናይ ምሕዝነት ግጥም ክራኸባ እንከለዋ፣ ሞሮኮ 4-1 ተዓዊታ። ቤልጁም ኣብ ዋንጫ ዓለም ኣንጻር ኣፍሪቃውያን ሃገራት ኣብ ዘካየደቶ ኣርባዕተ ግጥማት ኣይተረትዐትን። ኣብ ሰለስተ ተዓዊታ፣ ኣብ ሓንቲ ድማ ማዕረ ተፈላልያ። ቤልጁም ኣብ ግጥም ኣንጻር ሞሮኮ መበል 50 ጸወታ ኣብ ዋንጫ ዓለም ከተካይድ እያ። ቤልጁም ኣብ ዝሓለፉ ሸሞንተ ናይ ምድብ ግጥማታ ኣብ ዋንጫ ዓለም ብዓወት እያ ገስጊሳ። ኣብዛ ግጥም ምስ እትዕወት ድማ ኣብ ታሪኽ ዋንጫ ዓለም ኣብ ትሽዓተ ተኸታተልቲ ናይ ምድብ ግጥማታ ክትዕወት ዝኸኣለት ቀዳመይቲ ጋንታ ክትከውን እያ። ቤልጁም ኣብ ዝሓለፉ ሰለስተ ውድድራት ዋንጫ ዓለም ካብ ዘካየደተን 13 ግጥማት ኣብ 11 ዓወት ቀኒዕዋ። ሞሮኮ ኣብ ዋንጫ ዓለም ካብ ዘካየደተን 17 ግጥማት ኣብ ክልተ ግጥማት ጥራይ ዓወት ኣመዝጊባ። ኣብ ትሽዓተ ተረቲዓ፣ ኣብ ሽዱሽተ ድማ ማዕረ ተፈላልያ። ሃገራውያን ጋንታታት ጃፓንን ኮስታሪካን ኣብ ዋንጫ ዓለም ተራኺበን ዘይፈልጣ ጋንታታት እየን። ኣብ ምሕዝነት ኣብ ዘካየዶ ኣርባዕተ ግጥማት ግን ጃፓን ኣብ ሰለስተ ተዓዊታ፣ ኣብ ሓንቲ ድማ ማዕረ ተፈላልያ። ጃፓን ኣብ መኸፈቲ ግጥም ንጀርመን ከም ዝሰዓረት ዝፍለጥ ኮይኑ፣ ኣብ ግጥም ኣንጻር ኮስታሪካ ደጊማ ምስ እትዕወት ድማ ድሕሪ 2002 ንፈለማ ግዜኣ ካልኣይ ተኸታታሊ ዓወታ ክኸውን እዩ። ጃፓን ኣብ ሓደ ውድድር ዋንጫ ዓለም ኣብ ክልተ ተኸታተልቲ ግጥማታ ተዓዊታ ኣይትፈልጥን እያ። ኣብ ዋንጫ ዓለም 2014 ኮስታሪካ ኣብ ምድባ ንዝነበራ ኡራጋይን ጥልያንን ድሕሪ ምርትዓ ኣብ ዝሰዓቡ ሸውዓተ ግጥማታ ክትዕወት ኣይከኣለትን። ኣብ ሰለስተ ተረቲዓ፣ ኣብ ኣርባዕተ ድማ ማዕረ ተፈላልያ። ኣብተን ሓሙሽተ ግጥማት ሸቶ ከተመዝግብ ኣይከኣለትን። ጃፓን ኣብ ዋንጫ ዓለም ካብ ዘመዝገበተን 22 ሸቶታት እተን ሓሙሽተ ብተቐይሮም ዝኣተዉ ተጻወትታ ዝረኸበተን እያ። ተጻወትቲ ኮስታሪካ ኬለር ናቫስን ሴልሶን ብሪያን ሩይዝን ኣብዚ ግጥም ተተሰሊፎም ቀዳሞት ሰለስተ ኮስታሪካውያን ኣብ 10 ግጥማት ዋንጫ ዓለም ነታ ሃገራዊት ጋንታ ዝወከሉ ክኾኑ እዮም። ሃገራውያን ጋንታታት ክሮኤሽያን ካናዳን ኣቐዲመን ኣብ ዋንጫ ዓለም ኮነ ኣብ ምሕዝነታዊ ግጥም ተራኺበን ዘይፈልጣ ጋንታታት እየን። ካናዳ ኣብ ኣርባዕተ ግጥማት ዋንጫ ዓለም ሸቶ ከየቑጸረት ተረቲዓ ወጺኣ። ክሮኤሽያ ተኸታተልቲ 11 ግጥማታ ኣብ ዋንጫ ዓለም ሸቶ ብምምዝጋብ እያ ክትጓዓዝ ጸኒሓ። እዚ ጉዕዞኣ ድማ ምስ ሞሮኮ ብዘይ ሸቶ 0-0 ድሕሪ ምፍልያ ደው ክብል ክኢሉ ኣሎ። ካናዳ ኣንጻር ቤልጁም ተጻዊታ 1-0 ኣብ ዝተሳዕረትሉ መኽፈቲ ጸወታ 22 ፈተነታት ኣካይዳ። ብኣንጻሩ ክሮኤሽያ ኣንጻር ሞሮኮ ማዕረ ኣብ ዝተፈላለየትሉ ግጥም ሓሙሽተ ፈተነታት ጥራይ ኣካይዳ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።